سلام طعنا هابلنا خبركم تقاتلتنا انا ساعه زبلنا يوم حبريتات حزنا لكم مسينا لنا فلما جن قندر الشاطم قبل الوررت حايلتات زوا معراب تግራይ ዘሐጉስ ጉምቲ ተወሲዶም ሰራው ሻዕቢያ ኣብ ትግራይ ዝፈጸመው ግፍዕታትን ጽንተትን ዝትርኻ ፊልምታት ደንጎላትን ሕጻጽን ዝበሃላ ከምኡውን ካልኦት ተማሳልት ትሕዝቶ ዘለዎን ፊልምታት ኣብ ትግራይ ከይረኣያ ተኣጊደን ዝብል ዜና ካብ ትግራይ ተሰሚዑ ጀነራል ምግበይ ሃይለ ዝመርሓ ኣርሚ ክፋል ሰራዊት ትግራይ ንናይ ወልቃይት ወረርቲ ስጉምቲ ወሲዳትሎም ኣብ ልዕሊ ኮሎኔል ደመቀ ስጉምትን ምውሳድ ዘኽእል ታሪኻዊ ዕድል ባኺኑም أزيومن كالوتن علونا حج دما نابزر زرم أبلعلي وررت حيلتات زوا معراب زي حقوس وسانة تساميعهم وررت حيلتات تقراي أبز حج ساعات كابز ورر ومريت تقراي بتوساخي كالي حدش من قصقاس كامز جمرو كحبر صانيحيهم تزجمرو حدش من قصقاس دما كابز نبر وزوا معراب تقراي بتوساخي كالي بوتا تقراي ون مورار من قصقاس جميروم نيروم نازو شعيب دما بركز زبول أبالا سراوي تقراي أنصار من قصقاس الزون وررتي حدش وقمت موسادهم اندا تحبر يركب من جداد كم زحبر وتقراي يترفت استورر مريتا كالي توساخون كنوركم منا ويدما والقايت كايس اوعو سو نخبلو خنقبرنا زبل كاوررتي ما فرارحي مسألة قنيوم نزغون دما سراويت علينا ايزو المالخت الزلو ناي كونريل دمك حايلتات ناي عقل صبات نابت خالي كفال تقراي ون مسفحفاح دليت حانقيتهم نابت تقراي قسم قعازهم قالي سنانيرنينهم يخون مباري يترف كالي اخوارو مريت معراب تقراي كتاملس لعلن تحت انتبل زلا تقراي نزم وررت حيلتات زقبو ملس خمز هابات ينقلز علم زمالس دما بجنرال مقبي هايلة خمز ازز نقرلو مبزحتيو عابزوا سمين معراب تقراي زركب سراويد نز حيلي زقبو ملس خمز هابو اندات نقر يركب قاليو بانفت مايقابا قالي دما بانفت تكزا خم شفتا برخا نبرخا ينكساقات زنبرا از حيلم بزقبا بسراويد تقراي تسافعو تابتاتينوم ليتولوم من جتات كم زحبر ودما زبزح بحاندبت متقعت TDF انت قوسلن انت موتن زترف دما تابتاتينو هادي ميوم زي جنرال مقبي زمرحة أرمي كفال سراويت زخونة حايل دما لومي ملء بملء ممهرن وررتي مال اختزهابا متقعتي غير لوم نابت برخا حيزم وزاعتو كونريل دمك أدمانز نبر عتقواتو عوديو خامس تملسة يحبر اللهم أزياب زوج تخلتها معالت استسمع في الصامة دماغ قصال أنفت عمل السازوا معراب تقرأ إزر آية أكبر يندات بحال اللويزر بالهم بيتمها سالي خالي حابريت هدما معراب تقراي زكاة زل سقمتن مسوات جنرال إيتوبيان سعيون كبير مدنقاس كمستفترة تحابيرهم كافل فلاتنا سرخة وحابريتا خمس قرصهم معراب تقراي حجوون كانت تقصاصلت تقليصهم أم حدار والقايت كوينو استمرت صنفنيا مرحي أم حراكا والقايت موسى مالت كل تموتي النابلخ فكر كم صنحان زفلات يوم صنفنيا مرحي حيل تاتا محرانا ميديا قريبو أب زهابو مقلسيم والقايت بحقاو من قدين أو كلنا خن حوصائنا خبن بدفرت كم استناقر زهرا خبنا يو حابريتا ردم نزعيبو دوما أب استفلالي قزاعتات والقايت عريدوم صنحو صنفنيا حيل تاتا محرام سراوي تقراي جميرو زبل حابريتان ميديا بمنحلاف قلف بوتاتات كم زحازو تفليتوم بن كونريل دمك زودو زمر حصن فني حايلتات امحرا بخالوت حايلتات حازيلو منبر بينهم نساعات ون كواغو مورال زيبلوم كم زخونو كاوت تهدراو فلفلات ناس ترخب حابريتا يردم يخون مبر صنفنيا حايلتات امحرا اب ميديا قريبوم زفكرون اب سلفتات زرئيو وتهدراو مرئيتنغن نايكرنا افريكا كبيد حايل كم زخونو بدفرت كم زناغرو اتم وتهدراو فلفلات يقالصوم حجز ترخب حابريتا خم زحبرو معراب تقراي زكار زل سقمتن مسوات جنرال سراويت إثيوبيان سعيبو كبيد مدنقاس كم زتفتره تحابيروم كفلفلات ناس ترخب حابريتا خم زقالصو صنفنيا حايلتات امحرا TDF يلوم زصوعو حيلم عبد فعم بمئتاي بتاتنهم كم زلو تقليصهم بمسارات آفن إذن صنفنيا حيلتات امحرا زخونا ميديات سراويت تقراي بلايت بزخفتو خبيد متقعتهم لعلوت حالف تحاويسو بزحات كم زهالقو تحابيرهم
ቅድም ክብል ጽንፈኛ ሓይልታት አምሓራ ካብ አላማጣ አይወፅን ኢሎም መግለጺ ኣብ ዝሃቡሉ ጊዜም ጀነራላት ትግራይ ንሰራዊት ትግራይ ትእዛዝ ከም ዝሃቡን ሰራዊት ትግራይ ድማ ኣብ ልዕሊ ጽንፈኛ ሓይልታት አምሓራ ተሪር ስጉምቲ ብምውሳድ አላማጣን ከባቢያን ካብ ጽንፈኛ ሓይልታት አምሓራ ነፃ ከም ዝገበራ ይፍለጥ። ይኹን እምበር እቲ መጥቃዕቲ ካብ ኣፍልጦ ፌደራል መንግስቲ ወፃኢ ስለ ዝነበረም ኣብ መንጎ ግዝያዊ ምምሕዳር ትግራይን ፌደራል መንግስትን ግዝያዊ ዝኾነ ጎንፂ ተፈጢሩ ምንባሩ ፍልፍላት ይሕብሩ። እዚ ከምዚ ኢሉ እናሃለወ እቲ ኣብ ምዕራብ ትግራይ ሰራዊት ትግራይ መጥቃዕቲ ከፊቱልና እናበሉ ጽንፈኛ ሓይልታት አምሓራን ሚድያቶምን ዘጋውዕዎ ዘለዎ ኣውያት ብዝምልከት ግን ዛጊድ ብዛዕባ ዝዋጋእ ዘሎ ሓይሊ መረጋገፂ ከም ዘይተረኸበ ተፈሊጡ። እዚ ከምዚ እናሃለወ ናይ ጽንፈኛ ሓይልታት አምሓራ መራሒ ኮሎኔል ደመቀ ዘውዴ ግን ናብ አንፈት ጎንደር ከም ዝሃደመ እንዳተጸብጸበ ይርከብ። ኮሎኔል ደመቀ ዘውዱ ኣብ ልዕሊ ህዝቢ ትግራይ ከበድቲ ገበናት ከም ዝፈጸመ ኣብ ምዕራብ ትግራይ ዝተኻየዱ መጽናዕትታት ይገልጹ። ካብዚ ብተወሳኺ ኮሎኔል ደመቀ ዘውዱ ወልቃይት ወይ ሞት እናበሉ ካብ ዝፍክሩ መራሕቲ ጽንፈኛ ሓይልታት አምሓራ ሓደ ከም ዝኾነ ዝረኸብናዮ ሓበሬታ ይረድም። እዚ ከምዚ ኢሉ እናሃለወ ፍሉጥ ጀነራል ብልጽግና ኣብቲ ዞባ ከም ዝተሰውአ ዝረኸብናዮ ሓበሬታ ይረድም። እዚ ሕጂ ተሰዊኡ ዘሎ ጀነራል ሰራዊት ኢትዮጵያ ብኸመይ ከም ዝተሰውአ ዝርዝር ሓበሬታ እኳ ዛጊድ ዘይተረኸበ እንትኾኖም ክሳብ ዝተሰውአላ ሰዓት ግን ወረርቲ ሓይልታት የገልግል ከም ጸንሐ ዝረኸብናዮ ሓበሬታ ይረድም። ሰራዊት ሻዕቢያ ኣብ ትግራይ ዝፈጸምዎ ግፍዕታትን ጽንተትን ዝትርኻ ፊልምታት ደንገላትን ሕጻጽን ዝበሃላ ከምኡውን ካልኦት ተመሳሳሊ ትሕዝቶ ዘለወን ፊልምታት ኣብ ትግራይ ከይረኣያ ተኣጊደን ዝብል ዜና ካብ ትግራይ ተሰሚዑ። ከም ዝፍለጥ ኣብዚ ሕጂ ሰዓት ኣብ ትግራይ ብሰፊሑ ብዛዕባ ዕርቂ ሻዕቢያን ኣመራርሓ ትግራይን ይውረ ከም ዘሎ ክሕበር ጸኒሑ። ንፖለቲካዊ ዕብደት ኣብይን ህዝብታት ጨፍጪፍካ ንጉስ ናይ ምዃን ድልየትን ስዒቦም ናይ ትግራይን ናይ ኤርትራን ሓይሊ ተደሚሮም ካብ ወረራ ኣብይ ክድሕኑ ጻውዒት ይቐርብ ከም ዘሎ ክሕበር ጸኒሑ። ብፍላይ ናብ ናይ ኤርትራ ልሂቃት ሚድያትን ብተደጋጋሚ ዝስማዕ ዘሎ ድማ ነዚ ዘራጉድን ሓድነት ክልቲኡ ህዝብን ሰራዊትን ክጥንክርን ሕልሚ ኣብይ ከፍሽሉን زحتت ይኹን እምበር ሻዕቢያ እዚ እንትብል ኣብ ልዕሊ ህዝቢ ትግራይ ዝፈጸሙ ዓለም ዘስደመመ ጭካነን ከም መጠን ጎረቤት ሓው ህዝቢ ዝመርሕ ዝተፈጸመ ክሕደትን ኣፍልጦ ሂቦም ተሓታትነት ኣረጋጊጹ ዝከሓስኪሒሱ ክኸውን ከም ዘለዎ እምበር ናይ ሻዕቢያ ጸሊም ታሪኽ ኣብ ልዕሊ ተጋሩ ብቐሊሉ ከም ዘይጠፍእን ዘይርስዓን ምዃኑ ተጋሩ ክገልጹ ጸኒሖም እዮም። ዘላቂ ሰላም ትግራይን ኤርትራን ድማ ኣብ ሓቃዊ ርክብ ከም ዝረጋገጽ ዝገለጹ እዞም ወገናት እዚ እንተዘይኮይኑ ምስ ሕወሓት ዝህሉ ርክብ ልክዕ ከምቲ ኣብ መፈለምታ ስልጣን ኣብይ ምስ ኢሳያስ ዝተገበረ ርክብ ክኸውን ከም ዝኽእልን ካሊእ ናይ ጥፋት ሓይሊ ከም ዝኸውንን ስለዝፍለጥ እዩ። ሎሚ ካብ ትግራይ ዝተሰምዐ ሓበሬታ ከም ዘመላኽቶ ግን ኣብዚ ሕጂ ሰዓት ኣብ ትግራይ ጀኖሳይድ ህዝቢ ትግራይ ብሻዕቢያ ዝተፈጸመ ዘርእያ ፊልምታት ብሕወሓት ደው ኢለን ዝብል ክሲ ተሰሚዑ። ንርክብ ሻዕቢያን ሕወሓትን ዕንቅፋት እየን ተባሂለን ዝተኣገዳ እተን ፊልምታት ሻዕቢያ ኣብ ልዕሊ ህዝቢ ትግራይ ዝፈጸሞ ግፍዒት ዝተረኻ ዝነበራ ምዃነን ይንገረለን። ነዚ ስዒቡ እውን እዘን ፊልምታት ደው ክብላ ዝተገበራ ኮይነን እዚ ድማ ጫፍ ንዕቐት ህዝቢ ትግራይን ክሕደት ኣብ ልዕሊ እቲ ዝተፈጸመ ጀኖሳይድን ምዃኑ ብዙሓት ወገናት ይገልጹ። ብሕማቕ መሪሕነት ትግራይ ዝተፈጸመ ጀኖሳይድ ትግራይ ሎሚ እውን ብሕማቕ መሪሕነት ንትግራይ እቲ ጀኖሳይድ ዓለም ከይፈልጦ ምክልኻል ጫፍ ክሕደት ምዃኑ ድማ ይንገረሉ። ስለዚ ድማ እቲ ሎሚ ብበዓል ወዲ ነበር ኣመራርሓ ሕወሓት ኣባዲ ዞሞ ዝቃላሕ ዘሎ ሓበሬታ መሪሕነት ሕወሓት ብፍላይ ብዶክተር ደብረጽዮን ዝርከቦ ጉጅለ ኣብ ልዕሊ ሻዕቢያ ጽልኢ ዘምጽእ ፕሮፓጋንዳ ኣብ ትግራይ ምዝራው ደው ክብል ትእዛዝ ምሃቡ ይቃላሕ ኣሎ። እዚ ሓበሬታ ምቅልሑ ስዒቡ ድማ ብርክት ዝበሉ ወገናት ከም ክሕደት ዝቆጽርዎ ዘለዉ ኮይኖም ውድብ ሕወሓት ዕላው መብርሂ ክትህበሉ ጻውዒት ቀሪብሎም። ብፍላይ ሎሚ እንዳበርትዐ ዝመጸ ዜና ህግደፍ ዕላው ርክብ ምስ መራሕቲ ትግራይ ከም ዝገበረ ዝገልጹ ሓበሬታታት ይወጹሎም። ብውልቀ መላኺ ኢሳያስ ኣፈወርቂ ዝምራሕ ህግደፍ ምስ ኣብይ ኣሕመድ ብምሽራኽ ኣብ ልዕሊ ህዝቢ ትግራይ ዘርኢ ምጽናት ከም ዝፈጸመ ኩሉ ዝፈልጦ ሓቂ እዩ። ድሕሪ ውዕሊ ፕሪቶርያ ግን ክልቲኦም ውልቀ መላኽቲ ናብ ከቢድ ጎንፂ ዝኣትውሉ ቀንዲ ምኽንያት ህዝቢ ትግራይ በቲ ዝደለይዎ ደረጃ ስለ ዘይተበታተነን ግዝኣት ትግራይ ብሕጋዊ መንገዲ ስለ ዘይተኸፋፈልዎን ከም
ዝኾነ ዝረኸብናዮ ሓበሬታ የረድም። ነሲዒ ድማ እቲ ሓደ ነቲ ካሊእ ካብ ስልጣኑ ብምእላይን ጎብለል ቀርኒ ኣፍሪካ ንምዃንን ኣብ ዝገብርዎ ዘለው ንሕንሕ ክሳብ ሕጂ ዝቐፀለ ኮይኑ ኣብ ከባቢ ቀርኒ ኣፍሪካ ካሊእ ደማዊ ኩናት ከየልዕል ድማ ስግኣት ኣሕዲሩሎም። ብወገን ኣብይ ኣሕመድ ከዓ ንህዝቢ ኢትዮጵያ ወናኒ ወደብ ክገብሮ እየ ብምባል ዝሓዞ ኣጀንዳ ብህዝቢ ኢትዮጵያ ተቐባልነት ከም ዝረኸበን ኣብ ልዕሊ ኤርትራ ወታደራዊ ስጉምቲ ንምውሳድ ምድላዋት ይገብር ከም ዘሎን እንዳተገለጸ ጸኒሑ። እዚ ዝተረድአን ሰራዊት ኢትዮጵያ ብዘይ ድጋፍ ሰራዊት ትግራይ ምስ ሰራዊት ኤርትራ ገጢሙ ክስዕር ከም ዘይኽእልን ዝፈልጥን ውልቀ መላኺ ኢሳያስ ኣፈወርቂ ምስ መራሕቲ ሕወሓት ዘተታት የካይድ ከም ዘሎ ምስጢራዊ ፍልፍላት እናሓበራ ይርከባ። ካብ ዝተፈላለዩ ወተሃደራዊ ምንጭታት ዝወጽ ዘሎ ዜናታት ከም ዝሕብርዎ ህግደፍ ምስ መራሕቲ ሕወሓት ዕላው ርክብ ካብ ምግባሩ ሓሊፉ ዝተወሰነ ስምምዕነታት እውን ከም ዝተገበረ ይግለጽ ኣሎ። እዞም ሓበሬታታት ወሲኾም መራሕቲ ድሕነት ኤርትራ ወተሃደራዊ መኮንናት ኤርትራ ናይ ውልቀ መላኺ ኢሳያስ ኣፈወርቂ ተኣመንቲ ዝበሃሉ ፖለቲካዊ መራሕትን ዝሓዘ ጉጅለ ናብ ደቡብ ትግራይ ከም ዘምርሐን ምስ ወኪላት ትግራይ እዮም ዝተባሃሉ መንነቶም ዘይተገልጹ ሰባት ተረኺቦም ዘተ ከም ዘካየዱን ዝረኸብናዮ ሓበሬታ يردم بمسارات تسترخى بحابريتا توكلت إرترام تجراي مستجراي مول ركب نفصام نحابر صلاة أبزبل ونجار كمستسمع معون تجليسهم كم زفلات أبز حلف أخيوال عدوى مرحنة حوحات حدا أبالات اتودب مسير تراح بوركب جاميركم يخم تبهايلهم كمستجمجم ويذكر بتوسخون مسترا سرعة قدف بقليل يركب يزبل أسنا تيبيون أبكاب راما وكيلات كلتيون وقنات كام استراخبوت زغلت أخوينم نايت وقتي ما زرار بخستات كام زنبرد ما يفلد أبز قداي حسابهم زهابو مهورات كام زغلت وأبز حجوان ما راح تحوحات من الشعبية بحق ركب يكايدون تهاليوم تاريخ وسحتاتي في الصموخام زلون أب تقراي زلو بوليتيكا وشجر إير شعبية كأتو خمفكار كام زحسابن قالي صوميوم እቶም ምሁራት ወሲኾም ኣብ ትግራይ ኣጋጢሙ ዘሎ ፖለቲካዊ ቀውሲ ክፍታሕ ዝኽእል ምስ ስርዓት 4 ኪሎ ስምምዕ ፕሪቶርያ ብዝፈቐዶ ብዝግበር ውሕሉል ዘተ ከም ዝኾነ ይገልጹ። ካብዚ ወፃኢ ምስ ሻዕብያ ይኹን ምስ ካልኦት ጸላእቲ ናይ ደገ ሓይልታት ዝግበር ዝኾነ ይኹን ርክብ እቲ ኣብ ትግራይ ዘሎ ቀውሲ ናብ ዝገለ ደረጃ ከሰጋግሮ እምበር መፍትሒ ከም ዘየምጽአሉ ኣጠንቂቖም ኣለዉ። ዝኸበርኩም ተኸታተልትና ነሰዓት ዝብልናዮም ሓበሬታታት ነዚኦም ይመስሉ ነይሮም። ንምክትታልኩም ካብ ልብና መስግን